እዚ ሰላምታና ተቐበሉ ፈነወና ተከታተሉ ክብራት ተዓዘብትና ንሎማ ሓሙስ 16 ሚያዝያ 2026 ዝተዳለወ ሓድሽ ዜናታት ሒዘልኩም ቀሪበ ኣለኹ ምክታልኩም ብክብራት ድም ፈለማ ቀን ነጥብታቱ ኣብ ወሰናስን ትግራይ ዝርከብ ክልል ኣምሓራ ሓያል ኩናት ተኻይዱ ኣብ መንጎ ኤርትራን ግብፅን ሓባራዊ ቤት ምኽሪ ክቆሙ እስራኤል ኤምባሲ ኣብ ሶማሊላንድ ከፊታ ትራምፕ መራሕቲ እስራኤልን ሊባኖስን ሎማ ሓሙስ ክዘራረቡ ምዃኖም ገሊጹ ጄቫንስ ኣሜሪካን ዩክሬን ሓገዝ ከም ዘቋረፀት ሓቢሩ ሓለቓ ስታፍ ሰራዊት ፓኪስታን ናብ ቴህራን ኣትዩ ኔታንያሁ ምስ ኢራን ዳግማይ ኩናት ክጅምር ከም ዝኽእልን ድሉዋት ምዃኖምን ገሊጹ እዝን ካልእን በዝርዝር ሒዘልኩም ቀሪበ ኣለኹ ክትከታተሉኒ ብክብሪ ዕድም ኣብ ኢትዮጵያ ኣብ ወሰናስን ዶባት ትግራይ ዝርከብ ከባቢታት ክልል ኣምሓራ ሓያል ኩናት ከም ዝተኻየደ ተገሊጹ እቲ ኣብ መንጎ ዕጡቃት ጉጅለ ፋኖን ሰራዊት ምክልኻልን ኢትዮጵያ ዝተኻየደ ብከቢድ ኣጽዋራትን ነፈትን ድሮናትን ዝተሰነየ ኩናት ኣብ ልዕሊ ሲቪልን ከቢድ መጉዳእቲ ከም ዘብፅሐ ዝተገልጸ ኮይኑ ብመዳይ ክልቲኦም ተዋጋእቲ ወገናት እውን ኣብ ልዕሊ ሰብን ንብረትን ከቢድ ክሳራ ከም ዝበፅሐ ተገሊጹሎ ኣብቲ ብኣንፈት ቆቦ ዝተኻየደ ኩናት ሰራዊት ትግራይ ኢድ ከም ዘለዎን ንፋኖ ወጊኡ ከም ተዋግአን ዝናፈስ ዘሎ ወረግን ካብ ሓቂ ከም ዝረሓቐ ተገሊጹ በኣንፈት ደቡብ ትግራይ ከባቢ ራያ ኣላማጣን ዋጃ ጥሙጋን ኩናት ከም ዝወዓለ ኣምሲልካ ዝዛወር ዘሎ በለካለ ከዓካ ካብ ሓቂ ዝረሓቐ ጻዕዳ ሓሶት ይኽብል ከንቲባ ከተማ ኣላማጣ ኣቶ ሞጎስ ሽፈራው ኣረዲኡ ሓይልታት ጸጥታ ትግራይ ኣብቲ ቦታታት ከም ዘለውን እቲ ዝናፈስ ዘሎ ወረ ብዕራይ ዝወለዶ ዝኾነ ሓሶትን ህዝቢ ትግራይ ንኸይረጋጋእ ዓሊሙ ኮነ ተባሂሉ ዝግበር ዘሎ ኢሉ ካብ ዶባት ትግራይ 20 ኪሎ ሜትር ርሒቑ ድምፂ ተኹሲ ከቢድ ብረትን ከም ዘሎን ይኹን እምበር እዚ ድምፂ ምስ ኣካል ጸጥታ ትግራይ ኮነ ምስ መሬት ትግራይ ዘራኽብ ጉዳይ ከም ዘይብሉ እቲ ዝተረኽበ ሓበሬታ ይረድእ ኣብ መንጎ ኤርትራን ግብፅን ሓባራዊ ቤት ምኽሪ ንግዲ ክቆሙ እዩ ኣብ ግብፂ ናይ ስራሕ ምብፃሕ ዝፍፅም ዘሎ ሓላፊ ቁጠባዊ ጉዳያት ህግደፍ ኣቶ ሓጎስ ገብረ ህይወት ሚኒስትር ንግድን ኢንዱስትሪን ኣቶ ነስረዲን ሳልሕን ዝቆሙ ልኡኽ መንግስቲ ኤርትራ ትማል 15 ሚያዝያ 2026 ምስ ሚኒስትር ኢንዱስትሪ ግብፂ ካሊድ ሃሽም ኣብ መንጎቲኦን ሃገራት ዘሎ ምትእሳር ውልቃዊ ጽላትን ንግዳዊ ኢንዱስትሪያዊ ምትሕብባርን ንምዕባይ ሓባራዊ ቤት ምኽሪ ንግዲ ግብፅን ኤርትራን ንምቋም ዝርርብ ኣብ ካይሮ ኣካይዶም ተወሳኺ ግብፂ ኣብ ገጠራት ኤርትራ ፀሓያዊ መመንጨዊ ሓይሊ ኤሌክትሪክ ክታንጽ እያ ሚኒስትር ሓይሊ ኤሌክትሪክ ግብፂ ኣብ ኤርትራ ንፕሮጀክታት ሓይሊ ጸጥታዊ ጸዓትን ንምድጋፍ ቴክኒካዊ ሓገዝ ክእለትን ክገብር ቃል ኣትዩ እቲ ሚኒስተር ኣብ ካይሮ ምስ ላዕለዋይ ልኡኽ ኤርትራ ኣብ ዝነበሮ ርክብ ግብፂ ምስ ኤርትራ ኣብ ዓውዲ ተሓዳሲ ጸዓት ብፍላይ ድማ ኣብ ምምዕባል ፀሓያዊ ሓይሊ በቐረባ ክትተሓባበር ድልውቲ ምዃና ገሊጹ ማእከላይ ኮሚቴ ውድብ ህዝባዊ ወያነ ሓርነት ትግራይ ሕወሓት ስሩዕ ኣኼባ የካይድ ኣሎ ማእከላይ ኮሚቴ ውድብ ሕወሓት ካብ 7 ሚያዝያ 2018 ብኣቋጻጽራ ግእዝ ጀሚሩ ስሩዕ ኣኼብኡ ዘካይድ ዘሎ ኮይኑ ኣብ ዝሓዞም መደባት ዝምዕብሉ ዘለዉ ጉዳያትን ብዕምቆት ዘትዩ ኣንፈታት ውሳነታት ክሕልፍ ትፅቢት ይግበር ዶክተር ደብረጽዮን ገብረ ሚካኤል ውድቦም ብኮሚቴ ፈጻሚ ስራሕ ማእከላዊ ኮሚቴ ኣብ ምንዋሕ ዘመነ ስልጣን ጀነራል ታደሰ ወረደ ጠሚቱ ዘሕለፈ ውሳነ ናይ መወዳእታ መዕለቢ ዘለዎ ብጉባኤ ምዃኑ ህፁፅ ጉባኤ ክፅዋዕ እዩ ብምባል ዝዝከር እዩ ተወሳኺ ፕረዚደንት ሌተና ጀነራል ታደሰ ወረደ መንግስቲ ናይ ህዝቢ እዩ ኣብቲ ህዝቢ ብዙሓት ኣረኣያን ኣተሓሳስባን ዘለዎ ኣሎ ትግራይ ናይ ሓባር እያ ዝሓዞ ኣረኣያን ብዘይገድስ ከይተሸቑረረ ኩሉ ትግራዋይ ዝነበራ ትግራይ ክንፈጥር ኣለና መንግስቲ ንኩሉ ጽላል ክኸውን ኣለዎ ክብል ገሊጹ ዋና ዳይሬክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም ኩናት ሕድሕድ ሱዳን ብሰላም ክዛዘም ጻውዒት ኣቕሪቡ ውድብ ሕቡራት ሃገራት ብወገኑ ማሕበረሰብ ዓለም ንኩናት ሱዳን ደው ንምባል ዘለዎ ተገዳስነት ትሑት ምዃኑ ወቂሱ ብምኽንያት እዚ ኩናት ኣብ ዘፈር ጥዕና ደቂ ኣንስትዮን ህፃናትን ከቢድ ዕንወት የብፅሕ ከም ዘሎ ዶክተር ቴድሮስ ኣድሓኖም ገሊጹ በብመዓልቱ ህይወት ሰባት ዝበልዕ ዘሎ ኩናት ሱዳን ህዝቢ መሰረታዊ መሰላቶ ኣገልግሎት ከም ጥዕናን ጽሩይ ማይ ስተይን መግብን ድሕነቱን ከም ዝተኸልከለ ኣረዲዩ ስርዓት ጥዕና ሃገር ብከቢድ ምህሳዩ ድማ ሚልዮናት ሱዳናውያን ካብ መሰረታዊ ኣገልግሎት ጥዕና ወፃኢ ክኾኑ ገይሮም ኣሎ ዶክተርን ሰራሕተኛታት ጥዕናን ህይወት ንኸድሕኑ ዝሰርሕሉ ቦታ ውሑስ ክኾን ኣለዎ መድሃኒትን ካልኦን ቀረባትን ክማልኣሎም ይግባእ ኢሉ ነዚ ኩሉ ዝበለፀ መድሃኒት ግን ሰላም እዩ ምባሎም ቲኣርቲ ኣፍሪቃ ጸብጺቡ እስራኤል ንፈለማ እዋን ናብ ሶማሊላንድ ኣምባሳደር መዲባ ድዕሪ 4 ኣዋርሕ ቀዳማይ ሚኒስትር ኔታንያሁ ንሶማሊላንድ ከም ናጻ ሃገር ብወግዒ ምፍላጡ እስራኤል ኣብ ዓለም ንፈለማ ግዜ ከምኡ ዝገበረት ሃገር ብምዃና ታሪክ ዝሰርሐት ሃገር ምዃና ይዝከር ሕጂ ድማ እስራኤል ንፈለማ እዋን ናብ ሶማሊላንድ ኣምባሳደር መዲባ
እዚ ውሳነ ነቲ ዝምድና ናይ ክልቲአን ሃገራት ብዝላዕለ ደረጃ ዘደልድል ኣብ ቀርኒ ኣፍሪቃ ሓያል እስትራቴጂካዊ ለውጢ ዘመልክት ከም ዝኾን ይግመት። እዚ ኣብ ሓደ ኣዝዩ ሓደገኛ ህሞት ተጀሚሩ ዘሎ ዝምድና እስራኤልን ሶማሊላንድን እስራኤል እቲ ኩናት ከም ዝመጽእ ኣቐዲማ ፈሊጣ እምበራ የረድእ። እቲ ኣብ መንጎ ኢራንን እስራኤልን ዝካየድ ዘሎ ኩናት ሕጂ ብዝላዕለ ወታደራዊ ምንቅስቓስ ኣሜሪካ ተሰንዩ ድሮ ኣብ መላእ እቲ ዞባ እናተጋደደ ይኸይድ ኣሎ። ካብ ማእከላዊ ምብራቕ ክሳብ ቀይሕ ባሕሪ ዝዝርጋሕ ናይ ሚሳይላት ስጋኣት ናይ ባሕሪ ወጥሪ ከምኡ ምንቅስቓስ ተላኣኽቲ ጉጅለታት ነቲ ከባቢ ኣብ ጫፍ ሓደጋ ኣውዲቑዎ ይርከብ። ዝሞት እዚ እቲ ኣብ ሶማሊላንድ ዝርከብ ወደብ በርበራ ሓደ ካብቶም ኣብ ዓለም ኣዝዮም ስትራቴጂካዊ ቦታታት ዘለዎም ወደባት ከም ምዃኑ መጠን ኣብ ማእከል ትኩረት ዓለም ኣትዩ ይርከብ። ወደብ በርበራ ንኣሜሪካን እስራኤልን ዓብይ ረብሓታት ከምፅእ ዝኽእል ኮይኑ ብፍላይ ድማ ንስጋኣታት ሕቲ ንምምካት ከምኡውን ኣብቶም ኣቐዲሞም መንገድታት ቀይሕ ባሕሪ ወሽመጥ ዓደንን ዘሎ ቁፅፅር ንምድልዳል ሓያል ስትራቴጂካዊ ረብሓ የበርክት። እዚ ኣብቲ ኣዝዩ ኣገዳሲ ኣፍ ደገ ዝርከብ ወደብ ንወታደራዊ ስርዓት ንምክትታልን ከምኡውን ዓለማዊ መስመራት ንግዲ ባሕርን ንምክልኻል ፍሉይ ብልጫ ይርከቦ። ምስ ኢራን መሓዙታ ዘሎ ወጥሪ እናገደደ ኣብ ዝኸደሉ ዘሎ ህሞት ኣሜሪካን እስራኤልን ንበርበራ ከም ስትራቴጂካዊ ማእከል ንምጥቃም ዘለዎን ተገዳስነት እናዓበየ ይኸይድ ምህላው እውን ጸብጸባት ይሕብሮ። እዚ ከምዚ ኢሉ እንከሎ እቶም ብኢራን ዝድገፉ ጉጅለታት ሕቲ ብወገኖም ዝኾነ ህላወ እስራኤል ኣብ ሶማሊላንድ ብፍላይ ድማ ኣብ ከባቢ ወደብ በርበራ ቀጥታዊ ወታደራዊ ዕላማ ክኸውን ከም ዝኽእል ድሮ ጽኑዕ መጠንቀቕታ ኣመሓላሊፎም ይርከቡ። ንሶማሊላንድ ድማ እቲ ምንቅስቓስ እዚ ዓብዪ ታሪኻዊ ዕድል ዝኸፍት ኮይኑ እቲ ንዓለማዊ ኣፍልጦ ንምርካብ እትገብሮ ምንቅስቓስ ሓድሽ ናህሪ ክህቦን ናይ ወፃኢ ወፍሪ ክስዕብን መሰረት ልምዓት ክሃንፅን ከምኡውን ኣብ ዓለም ለኻዊ መድረኻት ሓያል ተራ ክህልዎ ክገብር እዩ። ፕሬዚደንት ኣሜሪካ ዶናልድ ትራምፕ መራሕቲ እስራኤልን ሊባኖስን ሎሚ ሐሙስ ክዘራረቡ ምዃኑ ገሊጹ። ዶናልድ ትራምፕ መራሕቲ እስራኤልን ሊባኖስን ድሕሪ 34 ዓመታት ንፈለማ እዋን ሎሚ ሐሙስ ቀጥታዊ ርክብ ብምግባር ክዘራረቡ ትፅቢት ከም ዝግበር ገሊጹ። እንተኾነ ኣብቲ መስርሕ ዝርርብ ዓይነት መራሕቲ ከም ዝሳተፉ ግን ኣይጠቐሰን። እዚ ርክብ ኣብ ቀረባ እዋን ኣብ ዋሽንተን ኣብ መንጎ ሰበስልጣን ክልቲአን ሃገራት ድሕሪ ዝተኻየደ ዝርርብ እዩ ዝካየድ ዘሎ። ኣብ መንጎ እስራኤልን ህዝቡላህን ውግእ ይቕፅል ኣሎ። ስለ ዘሎ ድማ እቲ ኩነታት ወጥሪ ዝመልኦ ኮይኑ ይቕፅል ኣሎ። እስራኤል ኣብ ደቡባዊ ሊባኖስ ወታደራዊ ስርሒታት ከተስፍሕ ከላ መንግስቲ ሊባኖስ ድማ ትኹስ ዶም ክብልን ሓይልታት እስራኤልን ክስሕቡን ይጽዋዕ ኣሎ። ኢሉ እንከሎ ኣብ ደቡባዊ ሊባኖስ ከቢድ ውግእ መጥቃዕቲ ኣየርን ተኻይዱ። ኣብ ደቡባዊ ሊባኖስ ከቢድ ግጭታት መጥቃዕቲ ነፈርትን ከም ዘጋጠመ ማዕከናት ዜና ኣልጀዚራ ሓቢሩ። ኣብ ከተማ ቢን ጃይበት ኣብ መንጎ ተዋጋእቲ ህዝቡላህን ሓይልታት እስራኤልን ዝተላዕለ ውግእ ስዒቡ ነፈርቲ ውግእ ሄሊኮፕተራትን እስራኤልን ኣብ ገለ ከባቢታት መጥቃዕቲ ፈጺመን። ሓይልታት እስራኤል ኣብ ጥቓ ዓብዪ ዕዳጋ እታ ከተማ ዝርከቡ ሓያሎ ኣባይቲ እውን ከም ዘቕነቡ ጸብጸባት ይሕብሩ። ኣብ ዝተፈላለየ መጥቃዕቲ ነፈርቲ ውግእ እስራኤል ንከተማ ተብኒነ ብምንቋዕ ኣብ ሓደ ናይቲ ከባቢ ሆስፒታል ከቢድ ጉድኣት ከም ዘውረዳ እውን ይግለጽ ኣሎ። ተወሳኺ 1 ሚልዮን ኣብ ሊባኖስ ተመዛቢሎም ኣብ ዘለውሉ እዋን ሓላፊ ስደተኛታት ሕቡራት ሃገራት ህፁፅ ደገፍ ክግበረሉ ይጽውዕ። ሓላፊ ትካል ስደተኛታት ሕቡራት ሃገራት ባርሃም ሳልሕ ማሕበረሰብ ዓለም ንሊባኖስ ህፁፅ ደገፍ ረድኤትን ክገብረላ ፀዊዑ። ልዕሊ 1 ሚልዮን ህዝቢ 5 ክፋል ህዝቢ ሊባኖስ በቲ ሳልሕ ተራእዩ ዘይፈልጥ ዝበሎ ግጭት ተመዛቢሎም ኣለዉ። ሳልሕ ምስ ቀዳማይ ሚኒስተር ሊባኖስ ነዋፍ ሰላም ድሕሪ መረኸቡ ሊባኖስ ኣብ ተደጋጋሚ ዑደት ግጭት ክትጽመድ ኣይግባኣን ደገፍን ምርግጋእን የድልያ ክብል ማዕከናት ዜና AFP ሓቢሩ። ካብ 2 መጋቢት ጀሚሩ ልዕሊ 2,100 ሰባት ብመጥቃዕቲ እስራኤል ከም ተቆትሉ ሚኒስትሪ ጥዕና ሊባኖስ ዓቢሩ። እስራኤል ኣብ ሊባኖስ እትገብሮ ስርሒታት ነቲ ብኢራን ዝድገፍ ህዝቡላህ ንምድኻም ዜጋታት ካብ ስግረ ደቡባዊ ምትኳስ ሮኬት ተሓዊሱ ካብ መጥቃዕቲ ንምክልኻል ዝዓለመ ምዃኑ ገሊጻ። ቻይና ኢራን መጻብኦ ሄርሙዝ ክትከፍቶ ትላቦ። ሚኒስትር ጉዳያት ወጻኢ ቻይና ዋን ዩን ኢራናዊ መዘነው ዓባስ ኣራክቺ ኣብ መጻብኦ ሄርሙዝ ምንቅስቓስ መራኸብ ናብ ንቡር ንምምላስ ጸዓታት ክገብር ኣተሓሳሲቡ። ዋንግ ልኡላውነትን ድሕነትን ኢራን ኣብ መጻብኦ ሄርሙዝ ክኽበር ክሕሎን ዝግብኦ እኳ እንተኾነ ብመስርሕ ማይ ኣቢሉ ናይ ምጓዓዝ ናጽነት ድሕነትን እውን ክረጋገጽ ይግባእ ኢሉ እቲ መጻብኦ ንምኽፋት ሙሉእ ተገዳስነት ከም ዘለውን ዓቢሩ። ነቲ ተኽሲ ደው ምባል ንምዕቃብ ዳግመ ዘተ ንምጅማርን ከም እትድግፍ ዋንግ ወሲኹ ገሊጹ። ምክትል ፕሬዚደንት ኣሜሪካ JD ቫንስ ኣሜሪካ ንዩክሬን ምሕጋዝ ከም ዘቋረጸት ሓቢሩ። ምክትል ፕሬዚደንት ኣሜሪካ JD ቫንስ ኣሜሪካ ንዩክሬን ምምዋል ደው ምባላ ሓደ ካብቲ ዝዓበየ ዓወታት ናይ ዝሕጅ ዘሎ ምምሕዳር ምዃኑ ገሊጹ። ቫንስ ኣብ 14 ሚያዝያ ኣብ ሓደ ዩኒቨርሲቲ ኣብ ዝተኻየደ መደብ ኣብ ዝሃቦ መግለጺ
ኣሜሪካ ኣብቲ ኩናት ዘለዋ ኣመላኽታ ከም ዘቐየረት ገሊጹ። ኣሜሪካ ነቲ ሓላፍነት መወላ ናብ መሓዙት ሃገራት ኤውሮጳ ኣሰጋጊራቶላ ዝበለ ቫንስ ኣሜሪካ ንዩክሬን ፋይናንሳዊ ኮነ ንዋታዊ ደገፍ ምምጣው ከም ዘቋረፀ ኣፍሊጡሎ። ኣሜሪካ ድሕሪ ሕጂ ንዩክሬን ዝኾነ ኣፅዋር ከም ዘይትዕድግ ሃገራት ኤውሮጳ ንዩክሬን ንምድጋፍ ክቕፅላ እንተኮይነን ባዕላትን ክውስና ይኽእላየን ኢሉ ኣሜሪካ ወሲዳቶ ዘላ ዓብይ ናይ ፖሊሲ ለውጢ ኮይኑ ቀድሚ ሕጂ እቲ ግጭት ካብ ዝጅምር ኣትሒዛ ኣሜሪካ ፋይናንሳውን ወታደራውን ጠለባት ዩክሬን ኣብ ምድጋፍ ቀዳመይቲ እያ ነይራ። ምምዕዳል ትራምፕ እቲ ኩናት ኣብ ድርኩኺት ኤውሮጳ ይካየድ ስለ ዘሎ ኤውሮጳ ዝዓበየ ተራ ክትፃወት ከም ዘለዋ ይኣምን። ቫንስ ነዚ ውሳነ ከም ስትራቴጂካዊ ዓወት ከም ዝሓስቦ ብምግላጽ ዋላ እኳ ኣሜሪካ ንዩክሬን ምሕጋዝ ደው እንተበለት ካብ ካልኦት መሻርክቲ ሃገራት ኣሜሪካ ግን ደገፍ ክትረክብ ከም እተፍቅድ ሓቢሩ። ቫንስ ኣሜሪካ ጾራ ከም ዘራገፈት ብምግላጽ መግለጺኡ ደምዲሙ። ቀዳማይ ሚኒስትር እስራኤል ቤንጃሚን ናታንያሁ ሃገሩ ምስ ኢራን ዳግማይ ኩናት ክጅምር ከም ዝኽእል ድልውቲ ምዃናን ገሊጹ። እቲ ቀዳማይ ሚኒስትር ነዚ ዝገለጸ እስራኤል ምስ ሊባኖስ ዝተሓደሰ ዝርርብ ሰላም ጎኒ ጎኒ ኣብ ልዕሊ ህዝቡላህ እትገብሮ ወታደራዊ ጎስጓስ ኣሒላ ኣብ እትቕጽለሉ ዘሎ እዋን እዩ። ኔታንያሁ ኣብ ናይ ቪድዮ መልእኽቲ ኣሜሪካዊ መሓዙትና ምስ ኢራን ዝገብርዎ ዘለዉ ዘተ ብቐጻሊ ይሕብሩና ኣለዉ ኢሉ። ኣሜሪካ ምስ ቴህራን ኣብ ስምምዕ ክትበጽሕ ኣብ እትጽዕረሉ ዘላ እዋን እስራኤል ምስ ህዝቡላህ ተኽሲ ዶ ምባል ክትሰማማዕ ፀቕጢ ኣብ ትገበሉ ዘላ እዋን እዩ ዝመግለፂ ዝወፀ። ምስ ኣሜሪካ ተመሳሳሊ ዕላማ ኣለና ዝበለ ናታንያሁ ኢራን ነቲ ዝሃብተመ ዕቁር ዩራኒየም ኣወጊዳ ኑክሌራዊ ፕሮግራም ሙሉእ ከተጥፍእ ከም ዝደሊ ገሊጹ። ወሰንቲ መሳገሪ ባሕሪ ዳግማይ ንምኽፋት ዝነበሮም ናይ ሓባር ዕላማ እውን ኣካፊሉ። እቲ ቀዳማይ ሚኒስትር ወሲኹ እዚ ኩነታት ብኸመይ ክውዳእን ወይ ብኸመይ ይቕጽል ምዃኑ ንምዝራብ ድልዋት ምዃኑ ብምግላጽ እንተኾነ ግን እቲ ኩናት ዳግማይ ክጅመር ከም ዝኽእልን ኣብ ግምት ብምእታው ንዝኾነ ኩነታት ድልዋት ኢና ኢሉ። ኔታንያሁ ምስ ሊባኖስ ዝካየድ ዘሎ ድርድር ምስቲ ኣንጻር ህዝቡላህ ዝካየድ ዘሎ ቃልሲ ተመሳሳሊ ይካየድ ከም ዘሎ ብምግላጽ እስራኤል ኣዝያ ሓያል ስለ ዝኾነት ሊባኖስ ሓውስዮ ካልኦት ሃገራት ናብኣ ስለ ዝመጻ እዚ ዝርርብ ሕጂ ከም ዝከኣልን ገሊጹ። ተቐዳማይ ሚኒስትር ኣብቲ ድርድር ክልተ ቀንዲ ዕላማታት ከም ዝነበሩ ተቐዳማይ ንህዝቡላህ ምድፋዕ፣ እቲ ካልኣይ ድማ ሓይሊ ዝተመርኮሰ ነባሪ ሰላም ምምዝጋብ እዩ። ሓይልታትና ንህዝቡላህ ምውቃዕ ይቕጽል ኣለዉ ዝበለ ናታንያሁ ኣብዚ እዋን እዚ እቲ ውግእ ኣብ ቢንት ጀበል ዝርከብ ሰፊሕ ዕዲ ህዝቡላህ ኣብ ምፍራስ ዘተኮረ ምዃኑ ኣመልኪቱ። ብተወሳኺ ትማሊ ሓይልታት ምክልኻል እስራኤል ነቲ ዞባ ጸጥታን ዝያዳ ክሕይልን ናብ ምብራቓዊ ቁልቁለትን ደብረ ሄርሞን ከስፋሕፍሖ ብምእዛዙ ንማሕበረሰብ ድሩስ እቲ ከባቢ ደገፍ ንምሃብን ከም ዝኣዘዘ ትማሊ ኣፍሊጡ። ሳዑዲ ዓረብ ኣሜሪካ ኣብ ልዕሊ ኢራን እትገብሮ ዝነበረት ወታደራዊ ፀቕጢ ኣጉዲላ ናብ ድርድር ክትምለስ ፀቕጢ ትገብር ከም ዘላ ብቐይሕ ባሕሪ ንዝግበር መራኸብ ክዕንቅፍ ዝኽእል ሕነ ንምፍዳይን ስጋኣት ከም ዘለዋ ዴይሊ ቴሌግራም ትማሊ ረቡዕ ዝጠቐሰ ዲፕሎማስያዊ ወሽመጥ ዓረብ ገሊጾም። ትጸብጻብ ልኡኽ ወራስ መሐመድ ቢን ሳልማን ዋሽንግተን ኣብ መደበራት ኢራን ዝነበራ ናይ ሓይሊ ባሕሪ እገዳታት ከተልዕል ከም ዝተማሕፀነትን ኣብ ዞባዊ ምዕባለታት ኣብ ዘሎ ስክፍታታት ከም ዘለዋ ሓቢሩ። ትጸብጻብ ወሲኹ እቲ ሳዑዲ ዓረብ ዝግበት ዘሎ ምጉስጓስ ቴህራን ኣብ የመን ዝርከቡ መሻርክቲ ሑቲ ነቲ መብዛሕትኡ ቀረብ ነዳዲ እታ ንግስነት ዝሓልፈሉ መጻቦ ቀይሕ ባሕሪ ክዓጽዎ መምርሒ ብምሃብ ኣንጻር እገዳ ኣሜሪካ ሓነ ክትፈድያ ዝብል ስክፍታታት ዘንጸባርቑ ክብል እቲ ጸብጻብ ወሲኹ ይገልጽ። ጽኺ ፓኪስታን ዘተ ሰላማዊ ጽምዶ ኣበርቲዓ ትሰርሕ ኣላ። ሓላፊ ሰራዊት ፓኪስታን ኣሲም ሙኒር ኣብ ቴህራን ጎናዊ ዝርርብ ኣብ ዝካየደሉ ዘሎ እዋን ቀዳማይ ሚኒስትር ፓኪስታን ሼባ ሸሪፍ ምስ ወራሲ ሳዑዲ ዓረብ መሐመድ ቢን ሳልማን ኣብ ጅዳ ተረኺቡ። ኣብ ዝቐጻሊ ጻዕርታት ሽምግልና ኢራንን ኣሜሪካን ኣብ መላእቲ ዞባ ብሓንሳብ ዝካየድ ዘሎ ዲፕሎማስያዊ ጽምዶታት ኣጉሊሑሎ። ከምዚ ኢሉ እንከሎ ላዕለዋይ ኣዛዚ ሰራዊት ፓኪስታን ብዛዕባ ስምምዕ ሰላም ኣሜሪካን ኢራን ንምዝራብ ናብ ርእሲ ከተማ ቴህራን ኣትዩ። ፊልድ ማርሻል ኣሲም ሙኒር መልእኽቲ ዋሽንግተን ናብ ሰበስልጣን ኢራን ከብጽሕ ካልኣይ ዙር ዘተ ሰላም ንምስላጥን ጻዕርታት ክገብር ትጽቢት ይግበረሉ። ሚኒስትር ውሽጣዊ ጉዳያት ሃገር እውን ምስኡ ተጓዒዙሎ። ማርሻል ሙኒር ኣብ ዓይኒ ፕሬዚደንት ዶናልድ ትራምፕ ሞገስ ዝረኸበ ፓኪስታናዊ መራሒ ምዃኑ ይፍለጥ። ዝፈትዎ ፊልድ ማርሻል ክብል እውን ትራምፕ ብተደጋጋሚ ክዛረብ ይስማዕ እዩ። እቲ ምስ ኢራን ዝካየድ ዘሎ ኩናት ኣሜሪካን እስራኤልን ከምኡውን ምንሃር ዋጋ ጸዓትን እንተቐጺሉ ዓለማዊ ቁጠባ ኣብ ዝሕታለ ክወድእ ከም ዝኽእል ኣህጉራዊ ትካል ገንዘብ ኣጠንቂቑ። እቲ ትካል ኣብ ዘውፅኦ ቁጠባዊ ትንተና እቲ ዝኸፍአ ኩነታት እንተኣጋጢሙ ወሰኽ ዋጋ ነዳዲ ጋዝን መግብን ሎሚ ዓመትን ንዓመታት እንተቐፂሉ ዓለማዊ ዕቤት ትሕቲ 2% ክወርድ ከም ዝኽእል ገሊጹ። እቲ ዝቐረበ ዓለማዊ ዝሕታለ ቁጠባ ዘጋጠመሉ ግዜ ኣብ እዋን ለበዳ ኮቪድ ምንባሩ ብምዝኻር እዚ ድማ ካብ 1980 ጀሚሩ ን4 ግዜ ጥራሕ ዘጋጠመ ዓለማዊ ቁጠባዊ ዝሕታለ ዳግም ናይ ምኽሳት ተኽእሎ ዝለዓለ ምዃኑ የመልክት ይብል። ሚኒስተር ገንዘብ ኣሜሪካ ስኮት በሰንት ንቢቢሲ ኣብ ዝሃቦ ቃል
ኢራን ንርእሰ ከተማታት ምዕራብ ብኒውክሌሳዊ ኣጽዋር ናይ ምጥቃዕ ስግኣት ንምውጋድ ንኡስ ቁጠባዊ ሰቓይ ምኽፋል ዝግባእ ዋጋ ምዃኑ ገሊጹ። እቲ ኩናት ካብ ዝጅመር 6 ሰሙናት ገይሩ ኣብ ዘለወሉ እዋን ብሰንኪ እቲ ኣገዳሲ መስመር ዝኾነ መጻበ ሆርሙዝ ምዕጻው ኣብ መንጎ ኣሜሪካን ኢራንን ዝተኻየደ ዝነበረ ዘተ ሰላም ምፍሻሉን ዋጋ ጸዓት ኣዝዩ ንሂሩ ይርከብ። ሃገራዊ ትካል ገንዘብ ዓለማዊ ቁጠባ ዳግማይ ካብ መስመሩ ከንደልህፅ ይረአ ኣሎ። እዚ ድማ ብምኽንያት እቲ ኣብ መወዳእታ ለካቲት 2026 ኣብ ማእከላይ ምብራቕ ዝተወልዐ ኩናት እዩ ክብል የብርህ። እቲ ትካል ወሲኹ ከም ዝገለጾ ናብ ዓለማዊ ቁጠባ ቅልውላው ክመርሑ ዝኽእሉ ዝኸፍኦ ኩነታት ዋጋ ሓደ በርሚል ነዳዲ ኣብዛ ዓመት እዚ ብገምጋም $110 ኣብ 2027 ድማ $125 ክበጽሕ እንተኽኢሉ እዩ። ነዚ ግምታት እዚ መሰረት ብምግባር ኣብ ዝመጽእ ዓመት ዘቕባበ ክሳብ 600 ክበጽሕ ከም ዝኽእል ኣገራዊ ትካል ገንዘብ ሓቢሩ። እዚ ድማ ባንክታት ወሰኽ ዋጋታት ንምዝሓል መጠን ወለድ ክውሰኻ ከገድደን እዩ። ክቡራት ተዓዘብትና ናይ ሎሚ ነበረ መደባትና ነዚ ይመስል። ቁጥፉን እዋናውን ሓበሬታ ክትረኽቡ ላይክ፣ ሼር፣ ኮመንት፣ ሰብስክራይብ ክትገብሩ ብኽብሪ ዕድም ሰሰና እዩ።